እዙይ ድምጽ ራዲዮ ኤረና ዕለታዊ ዜና ኣብ ኢትዮጵያ ቆይሙ ዘሎ ማእከላይ እዚ ወይ ኮማንድ ፖስት ነቲ ኣብ ዝሓለፈ ቅንያት ብምዕራባውያን ዲፕሎማሰኛታትን ኢትዮጵያውያንን ንመሰጋገር መንግስቲ ብዝምልከት ዝሃብዎ ኣኼባ ግቡእ ምላሽ ክህበሉ ምዃኑ ገሊጹ። ሓያሎ ኢትዮጵያ ዝነበሩ ኣምባሳደራትን ሚኒስተር ጉዳያት ወጻኢ ዝነበረ ብርሃነ ገብረ ክርስቶስን ዝርከቦም ኢትዮጵያውያን ኣብ ዝተረኽብሉ ኣብቲ ብናይ ቪድዮ መራኸቢ ዝተኻየደ ኣኼባ ኣብ ኢትዮጵያ ሓድሽ ናይ መሰጋገር መንግስቲ ንክቐውም ዝዝትም እምባሩ ኣብቲ ልሒቑ ዝወፅእ ሓበሬታ ተመልኪቱ ይርከብ። ኣብቲ ኣኼባ ኣምባሳደር ዶናልድ ያማሞቶ ተረኺቦም ዝሃቦ ቃል ኣብይ ክሰምዕ ድልው ኣይኮነን፣ ኦባሳንጆ ከዓ ድሩት ንጥፈታት እዩ ዘካይድ ዘሎ፣ ስለዚ ኣማራፂታት እናወሓዱ እዮም ዝኸዱ ዘለዉ ክብል ገሊጹ። እቲ ማእከላይ እዚ መንግስቲ ኢትዮጵያ መግለፂኡ ብዲሞክራሲያዊ ኣገባብ ዝተመርፀ መንግስቲ እናሃለወ ብዛዕባ ምምስራት መሰጋገር መንግስቲ ምዝታይ ከም ፈተነ ዕልዋ ከም ዝሪኦ ብምጥቃስ ኣብቲ ኣኼባ ንዝተሳተፉ ግቡእ ግብረ መልሲ ክውሃቦም ኢሉ። ኣብ ተመሳሳሊ መግለፂ ኣብ ኢትዮጵያ ዝርከባ ማዕከናት ዜና ብዛዕባ እቲ ዝካየድ ዘሎ ኩናት ኣመልኪተን ዝኾነ ሓበሬታ ከይፍንዋ ኣጠንቂቑ። ኣቐድም ኣቢሉ ንኣህጉራውያን ማዕከናት ዜና ዝንቡዕ ሓበሬታ መሓላሊፈን ብምባል ክወቅስ ዝጸንሐ መንግስቲ ኢትዮጵያ ኣብ ጽባሕቲ ቀዳማይ ሚኒስተር ሃገር ናብ ዓውደ ኩናት ዘሚተለኹ ዝበለሉ እዋን እዩ ነዚ መጠንቀቕታ ዘመሓላልፍ ዘሎ። ብክልተ ሕዳር ስልጣን ዝሓዘ ማእከላይ እዚ ኢትዮጵያ ኣብ ትሕቲኡ የእትይዎም ዘሎ ናይ ፈደራልን ክልላትን ሓይልታት ጸጥታ ሓድሽ ወረቐት መንነት እንተዘይብሎም ካብ ስራሕ ደው ክብሉ እንተዘይኮይኑ ግና ኣብ ምኽባር ጸጥታ ተዋፊሮም እንተተረኺቦም ከም ገበነኛታት ክረኣዩ ምዃኖም ኣተሓሳሲቡ። ኣብ ስልጣን ዝርከብ ወተሃደራዊ ጉጅለ ሱዳን ኣብ ትሕቲ ቀይዲ ዘጽንሖም 4 ሰበ ስልጣን ናይ ምግቢ ምሕሳም ኣድማብ ዝኣወጅሉ ጽባሕ ናጻ ፈኒዎም። እቶም ኣባላት ካቢነ ኣመሓደርትን ኮሚሽነራትን ዝነበሩ ሰበ ስልጣን እቲ ወተሃደራዊ ጉጅለ ብዕልዋ ስልጣን ኣብ ዝሓዘሉ እዋን እዮም ኣብ ትሕቲ ቀይዲ ኣትዮም። ኣባል ቆንስል ዝነበረ መሐመድ ፋኪ፣ ሚኒስተር ኢንዱስትሪ ኢብራሂም አልሼኽ፣ ወሃብ ቃል ጋፋር ሓሰን ከምኡውን ፍሉይ ልኡኽ ኮሚቴ ዝነበረ ዋጅድ ሳልሕ ገና ኣብ ትሕቲ ቀይዲ ይርከቡ። ወተሃደራዊ ዕልዋ ዘካየደ አልቡርሃን ንዓብደላ ሐምዶክ ናብ ስልጣን እኳ እንተመለሶ ምስ ልፍንቲ ማሕበራት ሰብ ሞያ ዝኣተዎ መብፅዓ ጠሊም እዩ ብምባል ህዝቢ ሱዳን ሰላማዊ ሰልፊ ካብ ምግባር ደዋ የበለን ዘሎ። ማዕረ ማዕርዩ ኣብ ሰላማዊ ሰልፊ ናይ ዝጉድኡ ዘለዉ ሰላማውያን ሰባት ቁፅሪ እናዛየደ ይመጽእ ከም ዘሎ ማሕበር ሓካይምቲ ሃገር ኣፍሊጡ። ብኻልእ ወገን ሕብረት ኣፍሪቃ ኣብ ሱዳን ተዛማዲ ምርግጋእ ዲፕሎማሲ ተራእይሎ ብምባል ነቲ ዝጀመሮ ናይ ሽምግልና ተራ ክቕጽሎ ከም ዝኾነ ኣፍሊጡ። ኣቐድም ኣቢሉ ሕብረት ኣፍሪቃ ልኡኹ ናብ ካርቱም ክሰድድ ኣብ ዝሓለነሉ እቲ ወተሃደራዊ ጉጅለ ሱዳን ውሽጣዊ ጸገማታ ባዕላ ናይ ምፍታሕ ብቕዓት ኣለዋ ብምባል ነቲ ልኡኽ ከም ዝነጸጎ ይዝከር። ሕብረት ኣፍሪቃ ካብ ዕለት 26 ጥቅምቲ ኣትሒዙ ንሱዳን ካብ ኣባልነቱ ኣጊድዋ ይጸኒሑ። ምስ ምምላስ ዓብደላ ሐምዶክ ናብ ስልጣን እቲ ሕብረት ነቲ ውሳኔ ክስርዞ እንተኾይኑ ገና ዝተዋህበ ሓበሬታ የለን። ኣብ ኢትዮጵያ ተጽባይ ረድኤት ኮይኑ ናይ ዘሎ ቁፅሪ ህዝቢ ናብ 9.4 ሚልዮን ክብ ከም ዝበለ ፕሮግራም ምግቢ ዓለም ኣፍሊጡ። ፕሮግራም ምግቢ ዓለም ጀኔቫ ካብ ዝርከብ ቤት ጽሕፈቱ ብዓርቢ 26 ሕዳር ኣብ ዘውፅኦ መግለጺ ልዕሊ 80% ናይቲ ህጹጽ ናይ ምግቢ ረድኤት ዝደሊ ዘሎ ህዝቢ ኣብ ናይ ኩናት ዞባ ዝርከብ ከም ዝኾነ ገሊጹ። እቲ ቁፅሪ ዳርጋ ብዕጽፊ ወሲኹ ናብ 9.4 ሚልዮን ክብ ዝበለሉ ምኽንያት ኣብ ክልል ትግራይ ዝተወልዐ ኩናት ናብ ክልላት ኣምሓራን ዓፈርን ብምልሓሙ ምዃኑ ተገሊጹ። ኣብዚ 3 ዞባታት ዝርከቡ ህፃናት ቶም 28% ኣብ ናይ ዓጸቦ ደረጃ ክበጽሑ ከለዉ ልዕሊ 50% ምርመራ ካብ ዝተገብረለን ጥኑሳትን ሓራሳትን ኣብ ዓጸቦ ወዲቐን ምህላወን ኣዝዩ ኣተሓሳሳቢ ክብል ፕሮግራም ምግቢ ዓለም ጠቒሱ። ብመሰረቲ ኣካል ውድብ ሕቡራት ሃገራት ዝተዋሃበ መግለጺ ኣብዚ ዝመጽእ መዓልታት 2200 ሜትሪክ ቶን ናይ ምግቢ ረድኤት ናብ ከተማ መቐለ ክበጽሕ እዩ። እቲ ናብ ከተማ መቐለ ዝበጽሕ ረድኤት ናብ ካልእ ከባቢታት ንኽባጻሕ ናይ መጓዓዝያን ነዳድን ጸገማት ገና ይጽበዮ ከም ዘሎ ፕሮግራም ምግቢ ዓለም ኣመልኪቱ። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።